ይቕሬታ ምስ መርዓተይ ዘለኹ ዋላ እኳ እንተበላ ክትሰምዖ ኣይከኣለትን። እቲ ነገር ከምዚ እዩ። ምስ ኣፍቃሪየ ኣብ ዝተመርዓናሉ ናይ መጀመርታ ወቕቲ ክንዘናጋዕ ኢልና ናብ ሓደ መዘናግዒ ማእኸል ኣተና። ጽቡቕ ናይ ፍቕሪ ግዘ እንዳሕለፍና ነይርና። ኣብዚ መንጎ ሓንቲ ጓል ብርሑቕ ክትርእየና ድሕሪ ምጽናሕ ነፍቃሪየይ ኣብ እዝኑ ተጸጊዓ ከምዚ በለቶ፣ "እዛ ምሳኻ ዘላ ጓል ኣይትምጥነካን። ንስኻ ኣዚኻ ምልኩዕ ወዲ ኢኻ። ኣብ ልዕሊኡ ድማ ውፅእ ዝበልካ ወዲ ከተማ። እዛ ምሳኻ ዘላ ግን መልክዕ እምበር ስልጥንቲ ኣይኮነትን። ንዛ ምሳኻ ዘላ ስደዳ እሞ ኣነ ንስኻን ናብ ናተይ መንበሪ ሒዘካ ክኸይድ። ብዙሕ ርኢኻዮ ዘይትፈልጥ ግን ክትሪኦ ዘለካ ነገር ምሳይ ኣሎ። ምሳይ እንድሕር ሓንቲ ለይቲ ሓዲርካ ብድሕሪኡ ካልእ ጓል ዘላ ኣይክመስለካን። ኣብ ዓራት ከሐጉሰካ እየ" ብምባል ኣብ ቅድሚ ዓይነይ ብድፍረት ኣፍቃሪየይ ክትምንጥለኒ መጸት። ብቁመናኣ ብመልክዓ ተመኪሓ ብስነ ስርዓት ዝተመርዐኽዎ ባዕላ ሓዳረይ ንምሕዳግ ምሕሳባ ኣዝዩ ገረመኒ። ኣነ ዝፈልጥ ኣብ ዝኾነ ሰዓት ሓደ ወዲ ምስ ጓል እንተሃልዩ ክሳብ ክንድኡ ደፊርካ ምዝራብን ምሕታትን ነውሪ ገይሩ ኣብ ዝሕሰበሉ ሕብረተሰብ እየ ዓብየ። ናይዛ ጓል ድፍረት ግን ኣብ ክንድኣ ኣነ ተሰከፍኩ። ኣፍቃሪየ ኣብ ቀረባ ግዘ ከም ዝተመርዐና ነገራ። ንዝኾነ ጉዳይ ከም እትደልዮን ስልኩ ከም ዘድልያን ብምሕባር ካብ ኢዱ ብምውሳድ ናብ ባዕላ ብምድዋል ንዓይ ይቕሬታ ከይሓተተት ስልክ ቁፅሩ ሒዛ ኸደት። ኣነ ናይዛ ጓል ድፍረት ርእየ ከይብሉኒ እናበልኩ ነብሰይ ዝሓሰብዋ እዋናት ክዝክር ገይሩኒ። ንወለደይ ብሕታዊት ውላዶም እየ። ዕድመይ ኣብ ትምህርቲ እየ ኣሕሊፈዮ። ምስ ወዲ ይኹን ምስ ከማይ ዝበላ ኣዋልድ ናይ ምቅርራብ ዓቕመይ ኣመና ትሑት እዩ ዝነበረ። ብጣዕሚ ሓፋር ካብ ምዃነይ ዝተለዓለ ናብ ብዙሕ ሰብ ዝተኣከበሉ ቦታ በይነይ ክኸይድ ኣዝዩ ዝኸብደኒ። ከም መጠን ናይቲ እዋን ኣዋልድ ደፊረ ዝገብሮ ነገር ኣይነበረን። ካብ ትምህርቲ ወጻኢ ዘለዉ መግለጺ ዘመናውነት ዝበሃሉ ነገራት ብዙሕ ኣይርድኡንን። እዚ ክብል ከለኹ ግን እቲ ጸገም ኣብ ኣተዓባብያ እዩ። ወለደይ ዓበይቲ እዮም። ኣደይ ኣብ ኣጋ እርጋና ስለ ዝወለደትኒ ካሊእ ሓው ኣይነበረንን። ኣቦይ እውን ካብ ካሊእ ኣይወለደን። ጸባየ ናይቶም ኣብ ትምህርቲ ምሳይ ዝውዕሉ ክመስል ኣይከኣለን። ምኽንያቱ ሓንቲ ጓሎም ኣጉል ዘይተለመደ ልምዲ ከይለምድ ብምባል መሓዙት ዝበሃላ መበላሸውቲ ምዃነን እንዳተነገረኒ እየ ዝዓበኹ። ስለዚ እየ እንትነብር ትምህርተይ ወዲአ ስራሕ ምስ ሓዝኩ ደጋዊ መልክዐይ ኩነታተይ ርእዩ ሓደ መንእሰይ ንዕርክነት ይሓተኒ። ኣነ ግን ፍጹም ኣይተቐበልክዎን። ናይ ቤተሰበይ ሽማግለ ብምልኣኽ ንሓዳር ከም ዝደለየኒ ሓተተ። ወለደይ እውን መዋሰብትና ወዲ ዓበይቲ እዩ፣ ሕራይ በልዮ ብምባል ክምርዓው ገበሩ። ኣነ እውን ወለደይ ብዝደለይዎ መንገዲ ዝጓዓዝ እምበር ከም ናተይ ዘመን ኣዋልድ ደስ ዝበለኒ ክመርጽ ናይ ኣተዓባብያይ ባሕሪ ፈቐደለይ። ምስ ተመርዐና ክሳብቲ ዕድመ ምስ ማንም ወዲ ርክብ ከይገበርኩ ምጽንሐይ ኣመና ገረሞ። ብርግጽ መልክዐይ ሪኦም ፈትዮም ክቐርቡኒ ዝደልዩ ወዳት ብዙሓት እዮም ነይሮም። ግና ኣተሓሳስባይን ኣዘራርባይን ሪኦም እንታይ ደኣ ጓል ከተማ ትመስሊ፣ መልክዕ ጥራሕ እምበር ኣይርድአክን፣ ፋራ ኢኺ ብምባል ቀልጢፎም ይርሕቁኒ ነበሩ። እንታይ ክገብር እዮም ዝደልዩኒ? ንምንታይ ይቐርቡኒ? ንምንታይ ከ ጸሪፎም ኣዋሪዶም ይኸዱ? ክብል ኩሉ ሻብ ይጭነቕ። ሓደ እዋን ሓደ ዘምህረኒ ናይ ክላስ መምህረይ ናፍቲ ዘዕርፈሉ ቦታ ንኽመጽእ ምስ ገበረኒ፣ ኣነ እውን መምህረይ ኢለ ኸድኩ። ንሱ ግን እቲ ንዓይ ዘይርድአኒ ጉዳይ ክዕልል ጀመረ። ንስኺ እኮ ኣመና ጽብቕቲ ኢኺ፣ ወለድኺ ጠይቐ ክምርዐወኪ እየ። ክሳብ ሽዑ ግን ብዕርክነት ንጽናሕ እናበለ እንዳዕለለኒ እናሃለወ ሰውነተይ ክተናኽፈኒ ጀመረ። ኣነ ድማ ብድንጋጸ ደፊአዮ ወፂአ ኸድኩ። እቲ መምህር ብኹነታተይ ተደናገጸ። ዝተፈለየ ናይ ጥዕና ጸገም ከም ዘለኒ ስለ ዝሓሰበ ምሳይ ዝነበሮ ድሌት ብምቕያር እቲ ሓሳብ ገደፎ። ዝረኣዩና ወዳት መልክዓ ጽብቕቲ እናሃለወትስ ግን ዋሕዳ እያ ትመስል ይብሉኒ። ኣነ ግን ዝውሕደኒ ነገር ኣይነበረን። ወለደይ ጨቂኖም ስለ ዘዕበዩኒ በይነይ ብምዃነይ ዓርሰ እምነት ክህልወኒ ኣይከኣለን። ኣብ ልዕሊኡ ድማ ኩነታተይ እናፈለጡ ዝርሕቁኒ ሰባት ክሓምዩኒ ከለዉ ይሸማቐቕን ኣመና ይስከፍን ነበርኩ። እተን ኣዋልድ እውን ክሳብ ሕዚ እኮ ድንግል እያ እንዳበላ ይስሕቃኒ። ድንግል ምዃነይ ድሕረት ገይረንኦ። ዓርኪ ዝበሃል ኣይትፈልጥን። ወዲ ሰላም ክብል እንተቐሪብዋ ደፊኣ እያ ተውድቖ። ብኡ ድማ ኣወዳት ይፈርሕዋ እዮም ይብላኒ። ኣነ ግን ምስ ወዲ ተራእያ ከይበሃል ምትንኻፍ ከይለምድ ስለ ዝዓበኹ ሰውነተይ ማንም ክትንክፈኒ ኣይፈቕደለይን ነይሩ። እዚ ዝተመርዐወኒ ወዲ ምስ ተመርዓና ብሓደ ዝሓደርናሉ ናይ መጀመርታ መዓልቲ ብቐሊሉ ርክብ ክንፍጽም ኣይከኣልናን። ናብ ሰውነተይ ከቕርቦ ኣይከኣልኩን። ክንቃለስ ሓዲርና። ድንግልናይ ግን ምውሳድ ኣይከኣለን። ንጽባሒቱ ንግሆ ዝብሎ ጨነቖ። ድንግልናኣ ክወስዳ ኣይከኣልኩን እንተኢሉ ንእኡ ከም ውርደት እዩ። ይኹን እምበር ናይ ቀረባ ዓርኩ እቲ ምሽጥር ኣካፈሎ። ጉልበተይ ኣሸኒፉ ርክብ ክፍጽመለይ ዘይምኽኣሉን ካብ ናይ ወዲ ንላዕሊ ጉልበት ከም ዘለንን እንታይ ክገብር ከም ዘለዎን ንዓርኩ ሓተቶ። ዓርኩ ድማ መስተ ክሰቲ ብምግባርን እናተጻወቱ ብዙሕ ክደክም ብቐሊሉ እቲ ዘድልዮ ክገብር ከም ዝኽእል ሓበረሉ። ከምዚ ዝበሎ ገይሩ ድማ ድንግልናይ ክወስድ ከኣለ። ክቃለሶ ፈቲነ ነይረ፣ ግን ሰትየ ክደክም ስለ ዝገበረ ብቐሊሉ ከሽንፈኒ ከኣለ። ክሳብ ክንድዚ ዝኣክል ዛንታ ኣሕሊፈ እየ ተመርዕየ። ዘይውጋዕ ኮይኑ እምበር ዘይተገበረ እኮ የለን። ብዙሕ ተጓንፎታት እዩ ዘሎ። ልብና ሰቲሩ ንበይኑ ምሽጥር ገይሩ ስለ ዝሓዞ ሰብ ከይተምሃረሉ ይተርፍ። እዛ ቅድም ክብል ዝነገርኩኹም ጓል ኣንስተይቲ ግን ናተይ ፍዘት ተጠቒማ ምንም ዝሓተካ ነገር የብለይን፣ ጥራሕ ሓንቲ መዓልቲ ኣሐጉሰኒ ብምባል ሰብኣየይ ናብ ዘይተደለየ ብዕልግና ኣእተወቶ። ምስኣ ርክብ ምስ ጀመረ ዝተፈላለዩ ጸባያት ክርእየሉ ጀሚረ። ኣብ ዓራት ኣይተመቸኽንን፣ ኣከዳድናኺ ድሑር እዩ፣ ጭፈራ ኣይትኽእልን ብምባል ኣትሒቱ ምርኣይ ጀመረ። ኣብ ዓራት እውን ኣነ ክርድኣሉ ዘይክእል ሕቶታት ክሓተኒ ጀሚሩ። ኣነ ብሓፋር ባህሊ ተኸቢበ ዝዓበኹ ስክፍቲ ጓል ሄዋን እየ። እቲ ሰብኣየይ ዝሓተኒ ውፅእ ዝበለ ድሌታት ክርድኣሉ ፍጹም ኣይክእልን። ንሱ ድማ ገዲፉኒ ምስዛ ቀላል ጓል ክሓድር ጀሚሩ። ውሽጠይ ይቐንእ። ካብ ወጻኢ ካልእ ኣይፈልጥን። ናይ መጀመርታ እዩ። ፍትወት ጥራሕ እዩ ዘለኒ እምበር ምስዛ ጓል ተወዳዲረ ናተይ ክገብሮ ፍጹም ኣይክእልን። ኩነታተይ ተገንዚቡ ልቢ ክገብር እዩ ዝነበረ ናተይ ጸሎት። ኣይከኣለን። ኣፍ ኣውጺኡ ናይታ ውሽምኡ ጸብሓ ይኹን ኣብ ዓራት ከም እትሰማምዖ እንታይ ይስምዓካ ይበለ። ብድፍረትን ብንዕቀትን ንዓይ ብምጽራፍ ብውሽምኡ ክሕበን ጀመረ። ኣነ ግን መማረጺ ስለ ዘይነበረኒ ንወለደይ እቲ ጉዳይ ነገርክዎም። ኣነ ሓዳር እየ ክገብር ዝደሊ እንተበልኩ ንሱ ግን ክፈትሐኒ ከም ዝደሊ ነገሮም። እንታይ ጌራትካ እንተበልዎ በሰሮ እያ፣ ብሓሳብ ድማ ምሳይ ኣይትረዳዳእን። ስለዚ ኣብ ሓዳርና ዘሎ ሃፍቲ ትምቀለኒ፣ ክፈትሓ እየ ዝደሊ ብምባል ከም ዝወሰነ ተዛረበ። ንሱ ድማ ንዓይ ገዲፉ ንዛ ብኣፉ ይኹን ድሌቱ ትርድኣሉ ጓል ሄዋን መሪጹ ገዲፉኒ። ካብ ወለደይ ዝረኸብክዎ ሃፍቲ ፍርቂ ተማቒሉ ኸደ። እቲ ዝተመርዓወኒ ወዲ ከባቢ 2 ዓመት ክንመልእ ሒደት ኣዋርሕ ምስ ተረፈና ተፈላሊና። ብዛዕባይ ክሰምዕ ይኹን ክርእየኒ ከም ዘይደሊ ኾነ። ምስታ ውሽምኡ ሓዳር ገይሩ ብፍቕሪ ምንባር ቀጸለ። ሰብኣየይ ዝፈቱ ምቕልልቲ፣ ቀልጢፋ ባህጉ እትርድኣሉ፣ ብዙሕ ዘይተዳኽም እዩ። ኣነ ግን ምቅብጣር ይኹን ቀብጠርጠር ኣይለመድኩን። ዝኾነ ነገር ሒዙ መጺኡ ሰርፕራይዝ ክብለኒ እንተሎ ምንም ኣይድነቕን። እንታይ ከም ዝብሎ ተመክሮ ኣይነበረንን። ኮታስ ዝነበርናሉ ብርኪ ዝተረሓሓቐ እዩ። ደሓር ግን ተጣዒስካ ዘይምለስ ኮይኑኒ። ፈትዩኒ ዝመጸ ኣፍቃሪየ ድሌቱ ከማልአሉ ብዘይምኽኣለይ ገዲፉኒ ኸይዱ። ምስ ካልኦት ቅርርብ ይጅምር። ገና ኣብ ናይ ፍቕሪ ብርክታት ከይበጻሕና ንፈላለ። ሓንቲ መሳርሕተይን መሓዛይን ኩሉ እቲ ጸገም ኣካፈልክዋ። ሓዳር ገይረ ክወልድ ከም ዘለንን ምስ ኣወዳት ጽቡቕ ቃላት ኣዘራርባ ክላመድን ትሕግዘኒ ነበረት። ሓደ እዋን ምሳና ዝሰርሕ ሓደ ዓብዪ ሰብኣይ ነበረ። ምንም ሓዳር ኣይነበሮን። ምስዛ መሓዛይ ኮይና ክንጻወት እንተለና እናመጸ ምሳና የዕልል። ዕላሉ ናይ ዓበይቲ እዩ። እቲ ሓሳቡ ኩሉ ነገሩ መኽረሪ እዩ። ከምኡ እናበልና እታ መሓዛይ በዓልቲ ሓዳር ስለ ዝነበረት ኣብ ገዛይ እናመፁ ቡን እናሰተና ክንፃወት ግዜና ነሕልፎ። መሓዛይ ንሓደ ብዕድመ ዝምጥነኒ ንኸማይ ዝተምሃረ መንእሰይ እያ ትምነየለይ ዝነበረት። ይኹን እምበር እዚ ምስ መሓዛይ ኮይኑ ገዛይ ምምፃእ ዝተላመደ ሰብኣይ ንበይኑ ምምፃእ ጀመረ። ኣነ እውን መሳርሕተይ ስለ ዝኾነ ሓዳር ስለ ዘይነበሮ ምሳይ ኣብ ዘይመልአ እናመፀ ክምገብ ከም ኣቦይ ከኽብሮ ደለኹ። ይኹን እምበር ሓደ መዓልቲ ኣምስዩ ድሕሪ ምምፃእ መሽዩ ስለ ዝኾነ በቲ ለይቲ ክኸይድ ጸገም ከጋጥሞ ይኽእል እዩ ኢለ ብምሕሳብ ምሳይ ኣብ ገዛይ ክሓድር ገበርኩ። ኣነ ክዳነይ ክሳብ ዝቕይር ንሱ ድማ ኣብ ዓራት ደቂሱ ጸንሐኒ። ኣነ ድማ ክንቕንቖ ስለ ዘይደለኹ ኣብቲ ንዕኡ ኣብ መሬት ዘዳለኹሉ ፍራሽ ደቀስኩ። ስራሕ ውዒለ ብጣዕሚ ደኺሙኒ ውነይ ጥፊኤ ደቂሰ ነበርኩ። ለይቲ ንግሆ ተላዒለ ግን ነብሰይ ምስ ሓደ ሽማግለ ሰብኣይ ተጠምጢማ ምስቲ ኣብ ዓራት ዝሓደግክዎ ሰብኣይ ኣብ ዝባነይ ተሓዚሉ ረኺበዮ። ንምዝራቡ ክፉእ ምንም ኣይተዛረብክዎን። ኣብ ከምኡታት ኣይዛረብን፣ ሕፍረት ተሰሚዑኒ። ብዙሓት ኣወልድ ርእየ እየ እሞ ከማኺ ግን ኣይገጠማንን ክብል ተዛረበ። ኣይመለስኩሉን። ንምንታይ ከምኡ ጌርካ ኣይበልክዎን። ኩሉ ግዜ እናምሰየ ብምምጻእ ርክብና ቀጸልና። ዕድሚኡ ዋላ ዓብዪ ይኹን እምበር ክሳብ ሽዑ ናብራ ከም ዘይፈተነ ነጊሩኒ። ኣነ እውን ዘሕለፍክዎ እንዳዕለልክዎ ከምኡ እናበልና ናይ ሽማግለ ፍቕሪ ጥዒሙኒ ቀጸልኩ። መሓዛይ ምስዚ ሽማግለ ሰብኣይ ርክብ ምስ ጀመርኩ ንኸቋርጽን ከማይ ዝበለ መንእሰይ ክሕዝን እያ እትደሊ። እንተዘይኮይኑ ብምሕዝነት ምሳይ ከም ዘይትቕጽል ተጠንቅቐኒ። እዚ ሰብኣይ ግን ሓዳር ክገብር እዩ ዝደሊ። ምስ መንእሰይ ንሂደት ኣዋርሕ ክንረዳዳእ ዘይከኣልና፣ ምስዚ ሽማግለ ሰብኣይ ግን ብቐሊሉ ክረዳዳእ ክኢለ። ኣነ እንታይ ከም ዝውስን ጠፊኡኒ። ክኾነኒ ድዩ ዋላ ይኾነንን ዘይፈልጦ ሓደ መንእሰይ ክእልሽ ዶ ዋላስ ምስዚ ብሓሳቡ ዝተመቸኽዎ እሱ እውን ዝፈተወኒ ሽማግለ ሰብኣይ እንዳተሳለኹ ሓዳረይ ክገብር? በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣቐምጡለይ። እንታይ ትመኽሩኒ?